እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ ድምጺ ውጹዓት ኤርትራውያን እዩ። ሰላምታና ተቐበሉ። ኣብ ርሑቕን ቀረባን ብምዃን ፈነወ ድምጺ ናህዳ ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ትቕንዩ? ሎሚ ቀዳም 20 ጥቅምቲ 2018 እዩ። ኣብዚ ናይ ሎሚ ዘለውና ትሕዝቶ ኣቐዲመ ክሕብረኩም። ፈለማ ከምቲ ልሙድ ዜናታት ክንበብ እዩ። ብድሕሪ እዚ ርእይቶ ህዝቢ ኣለና። ግጥሚ ምስ ጣዕመ ዜማ ኣወሃሂድና ድማ ብሓባር ምሳኹም ኣለና። ክሳብ ፍጻመ መደብና ምሳና ክትጸንሑ ብኽብሪ እናዓደምኩ ዜና እንሆ ናብኡ ከብለኩም። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ሚኒስትራት ጉዳያት ወጻኢ ኤርትራን ኢትዮጵያን ናብ ሶማል በጺሖም። ሚኒስትራት ጉዳያት ወጻኢ ኤርትራን ኢትዮጵያን ናብ ሶማል በጺሖም ኣለዉ። ኣቶ ዑስማን ሳልሕን ዶክተር ወርቅነህ ገበየሁን ብረቡዕ 17 ጥቅምቲ ናብ ከተማ መቃዲሾ ኣብ ዝኣተውሉ መዘንኦም ኣሕመድ ዒሳ ዓውድ ተቐቢልዎም። ሚኒስትራት ጉዳያት ወጻኢ ሰለስቲአን ሃገራት ርክብ ዘካይዱ ዘለዉ ነቲ ክካየድ ዝውጠን ዘሎ ዋዕላ ሰላም መራሕቲ ሃገራት ቀርኒ ኣፍሪቃ ንምውሃድ ምዃኑ ዲፕሎማስያውያን ምንጭታት ይሕብሩ። ሚኒስትራት ኤርትራን ኢትዮጵያን ኣብ ዝሓለፈ ወርሒ እውን ናብ ሶማል ተመሳሳሊ ምብጻሕ ከም ዘካየዱ ዝፍለጥ ኮይኑ፣ ጅቡትን ኤርትራን ንምቅርራብ ዝዓለመ ምንባሩ ይዝከር። ዋዕላ ሰላም መራሕቲ ሃገራት ቀርኒ ኣፍሪቃ ኣብ መቃዲሾ ክካየድ ተወጢኑ ከም ዘሎ ዝሓበሩ ዲፕሎማስያውያን ምንጭታት፣ ኤርትራ፣ ኢትዮጵያን ሶማልን ክሳተፋ እየን። ኣብቲ ዕለቱ ገና ዘይተሓበረ ርክብ መራሕቲ ሃገራት ቀርኒ ኣፍሪቃ፣ ጅቡቲ እውን ክትሳተፍ ትጽቢት ኣሎ። ሱዳን ግና ብዛዕባ ክትሳተፍ ምዃና ዝተፈልጠ ነገር የለን። ሕቡራት ኢማራት ዓረብን ስዑዲ ዓረብን ከም ኣውሓስቲ ሰላምን ወኪላትን ክልእኻ ከም ዝኽእላ ይግመት። ኣብ ኢትዮጵያ ምስ ናዕቢ ብዝተኣሳሰረ ተታሒዞም ዝጸንሑ ልዕሊ 1000 መናእሰያት ተፈቲሖም። ኣብ ኢትዮጵያ ከተማ ኣዲስ ኣበባ ጸጸኒሑ ኣብ ዝረአ ናዕብን ዕግርግርን ተሳቲፎም ዝተባህሉ ልዕሊ 1000 መናእሰያት ንኣስታት ኣርባዕተ ኣዋርሕ ተኣሲሮም ድሕሪ ምጽናሕ ብ18 ጥቅምቲ ከም ዝተፈትሑ ማዕከን ዜና እታ ሃገር ሓቢረን ኣለዋ። እቶም መናእሰያት ኣብ ጦላይ ዝተባህለ መዓስከር ኣብ ስርዓትን ሕግን ቅዋምን ኣስተምህሮን ስልጠናን ድሕሪ ምውሳድ ከም ዝተፋነዉ እዩ ተገሊጹ ዘሎ። ቀዳማይ ሚኒስተር ኣብይ ኣሕመድ ኣብ ስልጣን ካብ ዝወጽእ ኣብዘን ሽዱሽተ ኣዋርሕ ጥራይ ኣብ ዝተፈላለዩ ከባቢታት እታ ሃገር ተደጋጋሚ እዋን ጎነጽን ናዕብን ክረአ ከም ዝጸንሐ ዝፍለጥ ኮይኑ፣ ኣብ ኣዲስ ኣበባ ጥራይ ልዕሊ 3000 መናእሰያት ካብ ጎደናታት ተገፊፎም ከም ዝተኣስሩ ጸብጻባት ክጠቕሱ ጸኒሖም እዮም። ቱርኪ ኣብ ጅቡቲ ዲጋ ትሃንጽ ከም ዘላ ተገሊጹ። መንግስቲ ቱርኪ ንጅቡቲ ብሓገዝ ዲጋ ይሃንጸላ ከም ዘሎ ኣፍሊጡ ኣሎ። እቲ ፍርቂ ዕማሙ ተሳሊጡ ከም ዘሎ ዝግለጽ ዘሎ ዲጋ፣ ብዘይካቲ ኣብ ዝስተ ማይን ሕርሻን ዝህልዎ ኣገልግሎትን፣ ንከተማ ጅቡቲ ካብ ከንጸላልዋ ካብ ዝጸንሐ ናይ ዋሕዚ ዕልቕልቕ እውን ዘናግፍ እዩ ክብል ኣገልግሎት ዜና እታ ሃገር ሓቢሩ ኣሎ። ኣብ 2019 ክዛዘም ትጽቢት ዝግበረሉ ዲጋ ዓምቦሊ፣ ንዝምድና ቱርክን ጅቡትን ናብ ዝለዓለ ጠርዙ ከደይቦ ዘለዎ እምነት ገሊጹ ሚኒስተር ሕርሻን ምግራብን ቱርኪ በክሪ ባክደምርሊ። ጅቡትን ቱርክን ዝምድናአን ንምስፍሑ ኣብ 2014 ስምምዕ እኳ እንተኸተማ፣ ድሒሩ ኣብ መንጎ ስዑዲ ዓረብን ቀጠርን ዝተፈጥረ ምስሕሓብ ነቲ ርክብ ኣዛሕቲልዎ ከም ዘሎ እዩ ዝግለጽ ዘሎ። ቱርኪ ጸግዒ ቀጠር ከም ዝሓዘት ክትገልጽ እንከላ፣ ጅቡቲ ድማ ምስ ስዑዲ ዓረብ ወጊና እያ። ቱርኪ ብዘይካ ኣብ ጅቡቲ፣ ኣብ ቀይሕ ባሕሪ ኣብ እትርከብ ሱዳን እውን ኣብ ወፍርን ወተሃደራውን ዘተኮረ ሰፋሕቲ መደባት ከም ዘለዋ ይጥቀስ። ግብጽን ሩስያን ሓበራዊ ወተሃደራዊ ልምምድ ከካይዳ እየን። ግብጽን ሩስያን ሓበራዊ ወተሃደራዊ ልምምድ ከካይዳ ምዃነን ተገሊጹ ኣሎ። እዚ ዝሕበር ዘሎ ፕረዚደንት ዓብዱልፈታሕ ኣልሲሲ ኣብ ሩስያ ዘካየዶ ናይ ሰለስተ መዓልታት ዑደት ዛዚሙ ድሕሪ ምምላሱ እዩ። ፕረዚደንት ኣልሲሲ ኣብቲ ምስ ፕረዚደንት ቭላድሚር ፑቲን ዘካየዶ ርክብ፣ ብዘይካቲ ኣብ ምህናጽ መደበር ኑክሌራዊ ጸዓት ዘተኮረ ስምምዕ፣ ኣብ ወተሃደራዊ መዳይ ንዝጸንሐ ምትሕግጋዝ እውን ክቕጽል ኣብ ዝብል ነጥቢ ተረዳዲኡ። እቲ ካብ 24 ጥቅምቲ ኣትሒዙ ኣብ ግብጺ ዝካየድ ሓበራዊ ወተሃደራዊ ልምምድ መቐጸልታ ናይቲ ኣቐዲሙ ዝተኻየደ ምሕዝነት ዝተሰምየ ተመሳሳሊ ክልተ ሓበራዊ ስልጠናታት እዩ። ግብጺ ብዘይካ ምስ ሩስያ ኣቐዲማ ምስ ሓያሎ ሃገራት ዓረብ፣ ኣሜሪካ፣ ፍራንሳን ብሪጣንያን ተመሳሳሊ ልምምድ ምክያዳ ይፍለጥ። ሱዳንን ቀጠርን ወተሃደራዊ ዝምድናን ይግምግማ ከም ዘለዋ ተገሊጹ። ሱዳንን ቀጠርን ዘለወን ወተሃደራዊ ዝምድና ገምጊመን። ጋልፍ ኒውስ ብዘቕረቦ ሓበሬታ መሰረት፣ ጠቕላሊ ሓለቓ ስታፍ ሰራዊት ቀጠር ሌተናል ጀነራል ጋንም ቢን ሻሂን ኣልጋንም ምስ ጠቕላሊ ሓለቓ ስታፍ ሰራዊት ሱዳን ሌተናል ጀነራል ከማል ዓብዱልማዕሩፍ ኣልማሂ ተራኺቦም እዮም ነቲ ዝምድና ገምጊሞሞ። ርክብ ክልቲኦም ላዕለዎት ኣዘዝቲ ሰራዊት ኣብ ዋሽንግተን ኣብ ዝርከብ ኤምባሲ ቀጠር እዩ ተኻይዱ። ብዘይካዚ ቀጠርን ቱርክን እውን ተመሳሳሊ ርክብ ምክያደን እቲ ምንጪ ጠቒሱ ኣሎ። ጎኒ ጎኒ እቲ ላዕለዎት ኣዘዝቲ ሰራዊት ሱዳን ቀጠርን ዘካየድዎ ርክብ፣ ጠቕላሊ ሓለቓ ስታፍ ሰራዊት ቱርኪ ጀነራል ያስር ምስ ቀጠር ዘሎ ወተሃደራዊ ዝምድና ብዕምቆት ገምጊሙ። ቀጠርን ቱርክን ብዘይካቲ ወደብ ስዋኪን ናይ ሱዳን ንምሕዳስን ምስፋሕን ዘካይድዎ ዘሎ መደባት፣ ኣብቲ ቀይሕ ባሕሪ ዝርከብ ገማግም ቀዋሚ መዓስከር ሓይሊ ባሕሪ የቑማ ምህላወን እዩ ዝግለጽ ዘሎ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት ዝመስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። መን እዩ ዝተዛረበ? ኣብቲ ርሑቕ መገሻ፣ መገሻ ውሽጢ ዓዲ፣ ዝርካበይ ከፊለ ዝነብሮ ብራዕዲ። ሰብ ነይሩ ፈጺመ ዘይርስዖ፣ ሰብ ከሎ ምስ ኣራዊት ዝሰርዖ። ክሰምረልና ተግባሩ ምስ ስሙ፣ ተመን ዝበልናዮ ተመናይ ዘመኑ። ብሕማም ኣንነት ዝሳቐ፣ ግዳሙ ኣሚቑ ውሽጡ ዝዓረቐ፣ ሓለዋና ኮይኑ ምስ ሕልፍነት ዘላቶ፣ እንተደልዩ ከከላብት፣ እንተደልዩ ከጓዕብዕ ብዘይ ሕቶ፣ ኣሰይጥና ስልጣን ዝሃበቶ። ሓንሳብ ሓንሳብ ዝመስለና ዘይሓላዊ በዓል ነገርና፣ ሓንሳብ ሓንሳብ ዝነግረና ኣብ ኢዱ ናብ ፍርዱ ምዃንና። ሰብ ነይሩ። ዘይናይ ሰብ ተግባሩ ተፋእኒኑ ኢሉ ጥልዕ ከርዕደና ኢሉ እሞ ይመጽእ። በቲ ኮሊሉ በቲ ሓሊፉ ነቲ ኣፍጢጡ ነቲ ዘሊፉ የርዊ ጽምኡ የህድእ ንወልፉ። ሰብነቱ ክንዲ ዝሃንጻ ስብእነቱ ብኸምኣ ይገልጻ። ኣብቲ ሸላታት ሰብ ኣሎ ንብርሃን ዓይኑ መንደቕ ዝኸልከሎ፣ ንጥዕንኡ ጎነጽ ዘሰንከሎ፣ ንጸጎም ጸይሩ ዘይከኣሎ። ሰብ ኣሎ፣ ሰብ ኣሎ ምስ ሕልሙ ምስ ባህጉ ተኾርመ ዝተባህለ ምንባር ተሓዲጉ። ሰብ ኣሎ ምስ ፍቕሩ ምስ ትንፋሱ ህቦብላ ኣሕሊፉ ዝጽበ ንፋሱ። ሰብ ፍሩይ ሰብ ረዚን፣ ሰብ ከውሒ ሰብ ሓጺን፣ ንዕኡ ግን ነዚ ግዜ ዘገበሎ መካነ መቓብር ግዲ እዩ ዝመስሎ። ድምጺ ተሰምዐ ድምጾም ይብሎ፣ ቀረባ ተጸኒሑስ ወረዶም ይፈልሖ። ዝብሎ ይፈልጥን ኣብ ኣፉ ዝጸንሖ፣ ይኽፈት ጥራይ ይርሖ። ስቕ የብሎ እቲ ጉኑ፣ መን ዝተዛረበ የንገልሕጦ ዓይኑ። ሓቁ ኸኣ ዝሞተ ደኣ የድሂ ኮይኑ፣ ቀቢርና እንዶ ግዲ ተኣማሚኑ። ሎምኸ፣ ሎምኸ፣ መንእሰይ ሎምኸ፣ መሰታይ ሎምኸ፣ ናበይና ሎምኸ፣ ኣዝዕል መን እንድዩ፣ ምልኪ ዝመርኸ፣ ብጻይካ ክላተ፣ ጭሕምኻ ማይ ልኸ፣ ኣዝዕል መን እንድዩ፣ ምልኪ ዝመርኸ፣ ብጻይካ ክላተ፣ ጭሕምኻ ማይ ልኸ። ፈጺሙ ኣየዛንን ህውኽ እዩ ዝእዋን። ይትረፍ ዶ ንዓና ዘይሰፍጥ ሕርጥዕን። ንሰብ መሰል እኳ፣ ንሰብ መሰል ሰልካ ኣኺሉ ተረፈ ናበይና ሎምኸ ናበይና ሎምኸ ናበይና ሎምኸ ናበይና መንእሰይ እታ ጸሓይ በሪቓ ክሳብ ታተዓርፍ ወላ ተጻሪና ክሳብ ትብርብር ከየነናጸና ጽዒትና ጻዕር ከኣንና እምብዛ ንመልሶ ናትና ዕዮ ገዛ ኣየይ ንመልሶ ናትና ዕዮ ገዛ። መንእሰይ ወገነይ፣ መንእሰይ ካብ ቅጫ፣ ንሰኩም ንዓናይ፣ ካብታ ስደት ገና። ናብቲ ንኸብረሉ፣ ናብ ዑናኻ ዑናይ፣ ምስ ግዜ ንጓየ፣ ምስ ቀደመ ጽባሕ፣ ከይንጠዓስ ዳሕራይ። ክንዲ ዝመቀረ ይምቀር ዘይናትካ፣ መተካእታ የብሉን ክብረትካ። ዓድኻዩ ዓድኻ፣ ዓድኻዩ ዓድኻ፣ ክብረትና ዓድኻዩ ዓድኻ፣ ዓድኻዩ ዓድኻ። ፍጹም ዘየታኽስ ፈጣን እዩ እዋን፣ ይትረፍ ዶ ንዓና ሰብ ስደትን መከራ፣ ገያሾ ሰብ መርከብ ሰብ ባሕርን ጻዕርን፣ ነቶም ሰብ ግዜ እኳ እዚ ግዜ፣ እዚ ግዜ ፍጹም ኣይክርኣየን። እሞ ናበይ ደኣ ወገነይ፣ ካበይና ክንጽበ? መፍትሒ ከይሓዝና ጸሓይ ንዓረበ፣ ኣየየ። ሽምተይ መርቑለይ፣ ግርማና ተምሃረ። እንታይ ዋጋ ኣለዎ መሰል ከይተኸብረ? ዝሓበረ ቅጽል እውን እንታይ እዩ? ታሪኽ ዝቕይር ትማል ምስክር እዩ። ምስ ወኒ ምስ ዓቕል ከለና ምስ ክእለት ሎሚ ታሪኽ ንስራሕ ጽባሕ ከይንሕተት፣ ጽባሕ ከይንሕተት። ጻህያይ ምድሪ ቤትና ምሒራ ዝመሖ ደቂቃ ትጽላ መሬት ከነብርሆ ኣብ ኣሰር ሰማዕቲ ህይወት ሚእቲ ሚእቲ ትሕተ ዶ ጎበዝ እኽትም ደባቲ ከነውግሓ ዛለይቲ ንንውግሓ ዛለይቲ ከነውግሓ ዛለይቲ ንንውግሓ ዛለይቲ። ዝሓበረ ቅልጽም እውን እንተዓዩ ታሪኽ ከም ዝቕይር ትማል ምስክር እዩ። ምስ ወኒ ምስ ዓቕል ከለና ምስ ክእለት ሎሚ ታሪኽ ንስራሕ ጽባሕ ከይንሕተት፣ ጽባሕ ከይንሕተት። ጻህያይ ምድሪ ቤትና ምሒራ ዝመሖ ደቂቃ ትጽላ መሬት ከነብርሆ ኣብ ኣሰር ሰማዕቲ ህይወት ሚእቲ ሚእቲ ትሕተ ዶ ጎበዝ እኽትም ደባቲ ከነውግሓ ከነውሓ ዛለይቲ፣ ከነውሓ ዛለይቲ፣ ንነውሓ ዛለይቲ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። እዚ ኣብ ዙርያ ክሊ ሰልፊ ናህዳ ስፖርት ሰልፊ ናህዳ ኤርትራ እዩ። ስፖርት ሰልፊ ናህዳ ኤርትራ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ግዴታዊ ምጽንባር ብሄራት ኣይንቕበልን። ቅድሚ ኩሉ ህዝብን ሃገርን ንምድሓን ንቃለስ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ቀዳም ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።